ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ንኣስታት 10 ዓመታት ተቋሪጹ ዝነበረ ርክብ ኤርትራን ኢትዮጵያን ኣብ 2018 ዳግም ኣብ ዝጀመረሉ ኣምባሳደር መንግስቲ ኤርትራ ኣብ ኢትዮጵያ ኮይኑ ዝተመዘዘ ኣቶ ሰመረ ርእሶም ናይ ስራሕ ግዚኡ ዛዚሙ ዝሓለፈ ወርሒ ናብ ሃገሩ ምስ ተመልሰ መንግስቲ ኤርትራ ዛጊት ብኻልእ ኣምባሳደር ኣይተኮን። እቲ መንግስቲ በንጻሩ ኣቐዲሙ ኣብ ኣዲስ ኣበባ ዝመደበሩ ቋሚ ወኪል ኤርትራ ብሕብረት ኣፍሪካ በደረጃ ቀዳማይ ጸሓፊ ከገልግል ንጸንሐ ኣቶ ቢንያም በርሀ በደረጃ ፈጻሚ ጉዳያት ነቲ ኤምባሲ ክመርሕ ኣብ ሳልስቲ እዚ መዚዝዎ ኣሎ። መንግስቲ ኢትዮጵያ ወገኑ ኣብ ለንደን ካብ ዝነበሩ ዲፕሎማስኛታቱ ሓደ ዝኾነ ኣምባሳደር ፈቓዱ ቤነ ኣስመራ ናብ ዝርከብ ኤምባሲኡ መዲቦ ከም ዘሎ ኣፍሊጡ። ይኹን እምበር እቲ ኣምባሳደር ዛጊት ወረቐት ስርሑ ንፕረዚደንት ኢሳያስ ኣይረከበን። ኣብ ጽልኢ ህወሓት ዝተመርኮሰ ስልታዊ ዝምድና መንግስታት ኤርትራን ኢትዮጵያን ንህዝብታት ክልቲአን ሃገራት ንጹር ዘይኮነን ብወግዒ ዘይተሓበረን ወተሃደራውን ስልታውን ርክባት ይቕጽል ከም ዘሎ ዝፍለጥ እዩ። እንተኾነ እዚ ብዲፕሎማስን ምትእማንን ዘይተመስረተ ወተሃደራዊ ስልታዊ ምትሕጋዝ ዘቐደመ ርክብ እዞም ክልተ መንግስታት ነዊሕ ዕምሪ ክህልዎ ከም ዘይኮነ ብዙሓት ትንታነታቶም ይህብዮም። ኣብ ጅቡቲ ዝመደበሩ ላዕለዋይ ኮሚሽን ስደተኛታት ሕቡራት ሃገራት ልዕሊ 1,000 ኤርትራውያን ንዝርከብዎም ኣስታት 34,000 ስደተኛታትን ሓተት ዕቑባን ዝውዕል ናይ ልዕሊ $18 ሚልዮን ምውላዕ ሓቲቱሎ። ኣብ ቀርኒ ኣፍሪቃ ዝሓሸ ርግኣት ከም ዘለዋ እትግለጽ ንእሽቶ ሃገር ጅቡቲ ብብዝሒ ካብ ዝዕቆበቶም ስደተኛታት ዜጋታት ሶማል፣ ኢትዮጵያን የመንን ኣብ ቀዳማይ ደረጃ ይስርዑ። ካብዚ ቀረባ ወርሓት ሒዙ ድማ ምስ ኩናት ትግራይ ተተሓሒዙ በዝሒ ካብ ኢትዮጵያን ኤርትራን ዝመጹ ሓተት ዕቑባ ይዛይድ ምህላው እቲ ኣህጉራዊ ትካል ኣብ ዘውፅኦ ወቕታዊ ጸብጻብ ገሊጹ። ኣብ ዝሓለፈ ወርሒ ናብቲ ሃገር ካብ ዝኣተዉ 175 ሓተት ዕቑባ እቶም 79 ተወላዶ ትግራይ ምዃኖም እቲ ጸብጻብ ኣመልኪቱ። ሓይልታት ጸጥታ ሱዳን ኣብ ዞባ ገዳርፍ ብሰምሰርቲ ወይ ዘይሕጋውያን ኣሰጋገርቲ ደቂ ሰብ ተታሒዞም ጸንሑ 18 ሓተት ዕቑባ ናጻ ከም ዘውፁ ኣገልግሎት ዜና እቲ ሃገር ገሊጹ። እቶም 31 መጋቢት ናጻ ዝወፁ ሓተት ዕቑባ ብምልኦም ዜጋታት ኢትዮጵያ እዮም። ኣባላት ጸጥታ ብዘካየድዎ ምክትታል ጋላን ሓላብ ዝተባህለ ከባቢ ከም ዝተታሕዙ ንሓላፊ ስልያ ዞባ ገዳርፍ ኣደም ዑስማን ብምጥቃስ እቲ ኣገልግሎት ዜና ኣረድዩ። ንኤርትራን ኢትዮጵያን ዘዳውብ ሰፊሕ ከባቢታት ሱዳን ዋሕዚ ሓተት ዕቑባን ስደተኛታትን ካብ ዝረኣየሉ ዞባታት ዓለምና ሓደ እዩ። ምስኡ ተታሒዙ ድማ ብዙሕ ገበናት ክፍጸም ምጽንሑ ይፍለጥ። ዞባ ቀርኒ ኣፍሪቃ ኣብዚ ዝሓለፈ 4 ዓመታት ናብ ሓድሽ ዘይርጉእ መድረኽ ይሰጋገር ስለ ዘሎ ስደተኛታትን ሓተት ዕቑባን ኤርትራ ካብ እትርከበን ሃገራት ዞባ ብደቡብ ሱዳን ክውሕዙ ተኽእሎ ከም ዘሎ ይትንተን። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኤርትራዊት ኦሎምፒካዊት ኣትሌት ናዝሬት ወልዱ ትማል ሰንበት 3 ሚያዝያ ወጋሕታ ኣብ ደቡብ ኮርያ ኣብ ዝተሰላሰለ ውድድር ማራቶን ደጉ 2022 ቀዳመይቲ ደረጃ ብምሓዝ ተዓዋቲት ኮይና ንውድድራ ብ2 ሰዓታት 21 ደቂቃን 25 ካልኢታትን ዝፈጸመት ጓር 32 ዓመት ናዝሬት በዚ ሎሚ ዝኣተወቶ ግዜ 3 ክብረ ወሰናት ከም ዘመሓየሸት ተረጋጊጹ። ቅድሚ ሕጂ ኣብዚ ቦታ እዚ ብኬንያዊት ማርጋሬት ኣጋይ ናይ 2 ሰዓታት 23 ደቂቃን 28 ካልኢታትን ዝበለጸ ግዜ ተመዝጊቡ ከም ዝነበረ ዝተሓበረ ናዝሬት ድማ ነዚ ክብረ ወሰን እዚ ብ2 ደቂቃን 3 ካልኢታትን ለጠቕ ከተብሎ በቂዓ። ወናኒት ክብረ ወሰን ማራቶን ኤርትራ ዝኾነት ናዝሬት በዚ ናይ ዝዕለት ዝውፅኢታ ብጀካን ክብረ ወሰን ማራቶን ደጉ ንውልቃውን ሃገራውን ክብረ ወሰን እውን ክትሰብር ክኢላላ። ንናዝሬት ስዒበን ኬንያዋን ፓሜላ ሮቲችን ጁዲዝ ጆሩቤትን ካልኣይትን ሳልሰይትን ተርታ ተሰሪዐን። ልኡኽ መንግስቲ እስራኤል ናብ ሱዳን ምስጢራዊ ምብጻሕ ከም ዘካየደ ንምንጭታት ዜና ብምጥቃስ ኢየሩሳሌም ፖስት ሓቢሩ። እቲ ኣባላቱ ዘይተነጸረ ልኡኽ መንግስቲ እስራኤል ኣብ ዝሓለፈ ሰሙን ናብ ካርቱም ኣብ ዝበጽሓሉ ምስ ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃን ብምርኻብ ተመያይጡ። ጎኒ ጎኒ ዑደት ልኡኽ መንግስቲ እስራኤል ናብ ሱዳን ወተሃደራዊ ጉጅለ ሱዳን እውን ናብ እስራኤል ከም ዝበጽሐ ኣልሻረቅ ኣልኣውሰጥ ገሊጹ። ዕላማ ዑደቶም ልኡኻት ኣብ መንጎ እስራኤልን ሱዳንን ተጀሚሩ ዘሎ ዝምድና ዝዓምቆሎን ዝተሓጋገዝሉ ጽላታት ድማ ኣብ ምንጻር ዘተኮረ ምዃኑ እዩ ተመልኪቱ። እስራኤል ኣብ 2020 ሕቡራት ኢማራት ምስ እትርከበን 4 ኣባላት ማሕበር ሃገራት ዓረብ ዝምድና ድሕሪ ምስራታ ልኡኻታ ናብ ሱዳን ተደጋጋሚ ምስጢራዊ ምብጻሕ የካይዱ ከም ዘለዉ ክግለጽ ጸኒሑ እዩ።
እቲ ሃገር ናይ ቀጻሊ ጠመተ ዝምድናኣ ኣብ ክልል ቀይሕ ባሕሪ ምስ ዝርከባ ስዑድ ዓረብን ጅቡትን ክኸውን ከም ዝኽእል ተንተንቲ ይእምቱ። ኣብ ርእሰ ምምሕዳር ሶማሊላንድ ከተማ ሃርጌሳ ዕሙር ዕዳጋ ኣብ ዝካየደሉ ከባቢ ዘጋጠመ ባርዕ ብውሕዱ 2,000 ድኳናትን ኣብያተ ሸቐጥን ከም ዝተሃሙኸ መንግስቲ እቲ ሃገር ብ2 ሚያዝያ ኣብ ዘውፅኦ መግለጺ ኣፍሊጡ። 9 ደቂ ኣንስትዮ ዝርከብኦም 28 ሰባት እውን ብቓጸሎ ኣብ ሕክምና ይእለዩ ኣለዉ። እቲ ኣብ ባሕቲ ሚያዝያ ለይቲ ከም ዘጋጠመ ዝተገልጸ ባርዕ ጠንቁ ገና ኣብ ምጽራይ ዝርከብ። እቲ በቲ ባርዕ ዓኒ ዘሎ ዕዳጋ ንኣስታት 50 ሚእታዊት ንግዳዊ ምንቅስቓስ ተሃገር ዝሽፍን ምዃኑ ተሓቢሩ። በቲ ባርዕ ትካላቶም ዝተሃሙኸ ነጋዶ ጥራይ ኢዶም ስለ ዝተረፉ ካብ መንግስቲ ናይታ ርእሰ ምምሕዳር ሓገዝ ይጽበዩ ምህላዎም ንማዕከናት ዜና ኣብ ዝሃብዎ ሓበሬታ ገሊጾም። ፕሬዚደንት ናይታ ርእሰ ምምሕዳር ሙሴ ቢሒ ብወገኑ ናብቲ ባርዕ ዝተሃሙኸ ከባቢ ብምብጻሕ መንግስቲ ንግዳያት ንምሕጋዝ ይሰርሕ ከም ዘሎ ሓቢሩ። ንግዳያቲ ኣብ ታሪኽታ ርእሰ ምምሕዳር ዘጋጠመ ዝበኣሰ ምዃኑ ዝተገልጸ ባርዕ ብህጹጽ ንምሕጋዝ $1 ሚልዮን ከም ዝተቐረበውን ኣፍሊጡ። ይኹን እምበር መንግስቲ ናይታ ርእሰ ምምሕዳር ዝቐረቦ ህጹጽ ሓገዝ ምስቲ ኣጋጢሙ ዘሎ ዕንወት ዝዳረግ ከም ዘይኮነ ዜጋታት ተሃገር ይወቕሱ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኣብ ገማግም ባሕሪ ሊብያ ስታት 9 ዝኾኑ ሓተት ዕቑባን ስደተኛታትን ከም ዝጠሓሉ ሓካይም ብዘይዶብ ገሊጹ። እቲ ኣጉራዊ ትካል ግብረ ሰናይ ብዘርግሖ ሓበሬታ መሰረት ካብ ዓቕማ ንላዕሊ ሓተት ዕቑባን ስደተኛታትን ዝጸዓነት ጃልባ ብ2 ሚያዝያ ኣብ ሰዓታት ናይ ንጎያ ኣብ ገማግም ባሕሪ ሊብያ ጥሒላ። ዛጊት ናይ ስታት 9 ዝኾኑ ሰባት ሬሳ ኣብ ኣህጉራዊ ክልማይ ጸንበለል እናበለ ተረኺቡ። ዜግነት ናይዞም ግዳያት ሓደጋ ባሕሪ ዝኾኑ ሰባት ኣይተፈልጠን። ቲቪ ራይ ሓደ ዝተባለት መደበር ቴሌቪዥን ኢጣልያ ብዘቕረበቶ ጸብጻብ ወገና 4 ሓተት ዕቑባ ኣሊግሪ ሓደ ዝተባለት ናይ ንግዲ መርከብ ክድሕኑ ከም ዝኻሉ ኣፍሊጣ። እንተኾነ ሰራሕተኛታት መርከብ ነቶም ካብ ናይ ሞት ሓደጋ ዝድሓኑ ሓተት ዕቑባ ናብ ሊብያ ምምላሶም እቲ ትካል ግብረ ሰናይ ወቒሱ። ኣብ ዝሓለፈ ወርሒ ካብ ገማግም ባሕሪ ሊብያ ብጃልባ ዝተበገሱ ኣስታት 70 ሓተት ዕቑባ ዳዮም ከም ዝጠፍአ ኣህጉራዊ ማሕበር ስደተኛታት ምግላጹ ይዝከር። ንግስነት ስዑድ ዓረብ ኣብ ሒደት ኣዋርሕ ኣስታት 100,000 ኢትዮጵያውያን ንምስጓግ ወጢና ከም ዘላ ቴሌቪዥን ፈረንሳይ 24 ኣቃሊሓ። ኣብታ ሃገር ኣስታት 750,000 ኢትዮጵያውያን ከም ዘለዉ ንጸብጻብ ኣህጉራዊ ማሕበር ስደተኛታት ብምውካስ ዝጠቐሰት መደበር ቴሌቪዥን ኣስታት ፍርቂ ሚልዮን ዝኾኑ ካብዚኣቶም ብዘይሕጋዊ መንገዲ ዝኣተዉ ምዃኖም ኣገንዚባ። መንግስቲ ኢትዮጵያ ነቶም በብእዋኑ ካብ ስዑድ ዓረብ ዝጎጉ ዜጋታቱ ንምትእንጋድ ምድላዋት ከም ዝገበረ ይዝገልጽ። እንተኾነ ኣብ ኩናት ትግራይ ተሸይሙ ዝርከብ እቲ መንግስቲ 100,000 ንዝኣኽሉ ካብ ስዑድ ዓረብ ንዝጎጉ ዜጋታቱ ቆላሕታ ክገብር ዓቕሚ ከም ዘይህልዎ ዝተፈላለዩ ወገናት የገንዝቡ። ንግስነት ስዑድ ዓረብ በብእዋኑ ዝሓዘቶም ሕጋዊ መንበር ፍቓድ ዘይጸንሖም ኢትዮጵያውያን ኣብ ዝተፈላለየ መዳጎኒ ማእከላት ሰብኣዊ ርህራሄ ብዝጎደሎ ኣተሓዛ ቀይዳቶም ከም ዘላ ተጣበቕቲ ሰብኣዊ መሰላት ክወቕሱ ጸኒሖም። መንግስቲ ኢትዮጵያ ብወገኑ ካብ ስዑድ ዓረብ ንዝተሰጎጉ ዜጋታቱ ነተወላዶ ትግራይ ይፈልዩ ንበይኖም ክዳጉኖም ከም ጸንሐ ይውቀስ። ስዑድ ዓረብ ኣብ ዝሓለፈ 4 ዓመታት ኣስታት 350,000 ኢትዮጵያውያን ብተመሳሳሊ ኣገባብ ናብ ዓዶም ከም ዝመለሰት ጸብጻብ እቲ ኣህጉራዊ ማሕበር የመልክት። ኣብ ወንበር ላዕለዋይ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃን ንፍሉይ ልኡኽ ሕቡራት ሃገራት ቮልከር ፐርትስ ካብ ሱዳን ክሰጎሙ ምዃኑ ኣጠንቂቑ። الجنرال أبحث ميازياب استخايده ممرق أبالات سراويت هاجرو أبزس معقل أتي فولي لوخ درت سلطانو يحلف كم زلو بموكاسيو كاب سودان كسجو كم زخل زحبره أتفولي لوخ كحسينا سمعنايو كبلون جنرال البرهان جليسو فولي لوخ حبرات هاجرات أب سودان فولكر بيرتس بزعبه هلو كنتا السودان ملكيتو نابايتو تسأتها بزغربو تسأبساب اتهاجر بغطابات حماس من اللاب متكاس حلتات تسأتها أبلعلتهم أنصار سلطان بحيتو زلو وتهدراو قجلي ناي تقامو السلفي زكايدو سودانوان قناس يتقامو مهلهم أغنزيبو مجلس إتات تفولي لوخ زغطعو جنرال البرهان درس سلطانو دقاقيمنا أزخاخيرنا يوينا كن الزرارب كمن نخلون نجيرنا يو نسوقناه دقاقيمي زحسو زلو كم زن تغطيلو دما كن سقو مخانا نجيرنا يوينا كبل مديرو مس ريدي إيرنا يخم زلهم تخبركم سمعتنا زي سومنا في التساميتاتيو عمنا يروبع في التساميتات مس ناصنت إيرترا بشحن 991 استبتاتنا حيل بحر إثيوبيا
ዳግማይ ንምቋሙ ምስ መንግስቲ ፈረንሳ ዝተበጽሐ ስምዕ በሰንኪ ኩናት ትግራይ ከም ዝፈሸለን እቲ መደብ ድማ ብሓገዝ ሩስያ ንምቕጻሉ ውጥን ከም ዘሎን ኣፍሪካን ኢንተልጀንስ ንወተሃደራዊ ምንጭታቱ ብምጥቃስ ኣቃሊዑ። ኣፍ ደገ ባሕሪ ዘይብላ ኢትዮጵያ ምስ ምምጻእ ቀዳማይ ሚኒስተር አብይ ኣሕመድ ናብ ስልጣን ኣብ ቀይሕ ባሕሪ ጽልዋታት ንምዕባይን ሓይሊ ባሕራ ዳግም ንምቋምን ክትሰርሕ ምዃና ክትገልጽ ጸኒሓ። ነዚ ንምትግባር ብቐዳምነት መብጻዕ ዝኣተወትን ስምዕ ዝኸተመትን ሃገር ፈረንሳ ነይራ። ኣብ ሕዳር 2020 ኩናት ትግራይ ድሕሪ ምውልዑን ኣብ ትግራይ ምግሃዝ ሰብኣዊ መሰላት ድሕሪ ምፍጻሙን ፈረንሳ ነቲ ምስ ኢትዮጵያ ዝኸተመቶ ዳግመ ምቋም ሓይሊ ባሕርን ምሕዳስ ሓይሊ ኣየርን ኢትዮጵያ ዝርከቦ ወተሃደራዊ ስምዓት ከም ዘደስከለቶ ኣፍሊጣ። ኣብ ዓበይቲ ሓጽብታት ሃገር ስልጠና ኣባላቱ ይብ ከም ዘሎ ዝገልጽ ሓይሊ ባሕሪ ኢትዮጵያ ናብቲ ቅድሚ ናጽነት ኤርትራ ዝነበሩ ዓቕሚ ናይ ምምላስ ሕልምታቱ ከግድ ከም ዘይክእል እዩ ዝትንተን። ኣብ ኩናት ትግራይ ተሸይሙ ዝርከብ መንግስቲ ኢትዮጵያ ጎኒ ጎንቲ ንኩናት ዝጓርቶ ዘሎ ጽዋር ነዚ ሕልሚ ዝንምግሃድ ናብ ሩስያ ይቋምት ከም ዘሎ ድማ እዩ ጸብጻብ ኣፍሪካን ኢንተልጀንስ ዝእምት። መንግስቲ ኢትዮጵያ ንወራር ሩስያ ኣብ ልዕሊ ዩክራይን ናይ ድጋፍ ኮነ ናይ ተቃውሞ ወግዓዊ መግለጺ ኣይሃበሉን። ሩስያ ብወገና ኣብ ቀይሕ ባሕሪ ናይ ገዛ እርሳ ወተሃደራዊ ማዕስከር ንምቋም ምስ ሱዳን ዝጀመረቶ ዝርብ ክትቅጽሎ ከም እትደልያ ተፍለጥ። ኢትዮጵያ ብሓገዝ ቻይና ክታበት ጸረ ኮሮና ቫይረስ ንምስራሕ ጀመረቶ መደብ ከም ዘቋረጸቶ ዘ ሪፖርተር ካብ አዲስ አበባ ሓቢሩ። እቲ ሃገር ነቲ መደብ ዘቋረጸቶ ክኽተብ ዝደሊ ብዙሕ ህዝባ ኣዝዩ ውሕድ እዩ ብዝብል ምዃኑ ንዋና ኣካየዲ ስራሕ መድሃኒታት ኢትዮጵያ ዶክተር መሐመድ ኑር ብምጥቃስ እቲ ማዕከን ዜና ገሊጹ። ይኹን እምበር ኣብታ ሃገር ተኸሲቱ ዘሎ ዋሕዲ ናይ ወጻእ ባጤራ ንዝተጀመሩ ሓያሎ መደባት ስለ ዘሰናኸለ ምቁራጽ መደብ ምስራሕ ክታበት ጸረ ኮሮና እውን ኣካል ናይዚ ክኸውን ከም ዝኽእል ይግመት። ኢትዮጵያ ክታበት ጸረ ኮሮና ቫይረስ ንምስራሕ ክትሓጋገዛ መዲቡ ዝነበረ ናይ ቻይና ኩባንያ ኣይተገልጸን። ለበዳ ኮቪድ-19 ድሕሪ ናይ 2 ዓመታት ከቢድ ስጋት ናብ ዝሓሸ ደረጃ ወሪዱ ናይ ጥዕና ጸቕጢ ንዝጸንሐን ሃገራት ሩፍታ ከብ ጀሚሩሎ። ብፍላይ እኹል ክታበት ክረኽባ ንዘይከኣላ ሃገራት ኣፍሪቃ ምእላይ ስጋት ለበዳ ኮሮና ቫይረስ ባይታ ዘቢጡን ዘሎ ቁጠበን ንምብርባሩ ዕድል ክበን እዩ። እንተኾነ ኤርትራን ኢትዮጵያን ዝርከባሉ ዞባ ቀርኒ ኣፍሪቃ ካብ ስጋት ለበዳ ኮሮና ቫይረስ ንላዕሊ ምልካዊ ስርዓተ ምሕደራ ኩናትን ደርቅን ንቁጠባታትን ብዝባእሰ ረሚስዎ ከም ዘሎ እዩ ዝግለጽ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት ባይቶ ወከልቲ ህዝቢ ኣሜሪካ ወይ ኮንግረስ ምስ ኩናት ትግራይ ተታሒዙ ኣብ ልዕሊ መንግስቲ ኢትዮጵያ ውሳነ ክህበሉ መዲቡ ዝነበረ ብኤችአር 66 ባዶ ባዶ ከምኡ ድማ ኤስ3199 ዝፍለጡ ንድፈ ሕግታት ናብ ካልእ እዋን ከም ተሰጋገረ ተሓቢሩ። እቲ ኮንግረስ ነቲ ናይ ውሳኔ መደብ ከም ዘናውሖ ዝተገልጸ ኣብ ኢትዮጵያ ምእንቲ ሰብኣዊ ሓገዛት ተወሲዱ ዘሎ ተበግሶ ምቁራጽ ኩናት ዘምጾ እወታዊ ምዕባለታት ንምግምጋም ምዃኑ ኣብ ኣፍሪቃ ላዕለዋይ ዲፕሎማሰኛ ኣሜሪካ ዝነበረ ቲቦር ናጂ ብትዊተር ኣረድዩ። ባይቶ ወከልቲ ህዝብን ሰኔትን ኣሜሪካ ነቲ ንድፈ ሕግታት ናብ ካልእ እዋን ንምስጋር ኣብ ስምምዕ ምብጽሖም እዩ ተሰሚዑ። እቲ ኣብ ልዕሊ መንግስቲ ኢትዮጵያ ተወሳኺ እገዳን ካልእ ስጉምታትን ንምውሳድ ዝዓለመ ንድፈ ሕግታት ኣብ ዝሓለፈ ዓመት ወርሒ ሕዳር እዩ ብኣባላት ባይቶ ሰነትን ኮንግረስን ሰልፊ ዴሞክራት ብመልክዕ ዕማመ ቀሪቡ። እቲ ንድፈ ሕግታት ኣብ ኩናት ትግራይ ኣውራ መሻርክትን ዘሎ መንግስቲ ኤርትራ እውን ዝተናኸፍ ምዃኑ እዩ ዝጥቀስ። መንግስቲ ኢትዮጵያ ምንዋሕ ውሳኔ ናይቲ ንድፈ ሕግታት ብእወታ ከም ዝርዮ ብምጥቃስ ጠቕሊሉ ክእለ ጻዕርታቱ ከም ዝቕጽል ማዕከናት ዜና ናይቲ መንግስቲ ገሊጸን። ሓይልታት ጸጥታ ኢትዮጵያ ኣብ ልዕሊ ተወላዱ ትግራይ ዘርኢ ምስ ምጽናት ክጽብጸብ ዝኽእል ገበናት አንጻር ሰብኣውነት ከም ዝፈጸሙ ንእዋናዊ ጸብጻብ ኣምነስቲ ኢንተርናሽናልን ሂውማን ራይትስ ዎችን ብምጥቃስ ዘ ኣፍሪካን ሪፖርት ኣቃሊሑ። ካብ ሕዳር 2020 ኣትሒዙ ኣብ ዝተወልዐ ኩናት ትግራይ ሓይልታት ጸጥታ መንግስቲ ጥራይ ዘይኮኑ መሻርክቶም እውን ገበናት አንጻር ሰብኣውነት ከም ዝፈጸሙ እዩ እቲ ጸብጻብ ጠቒሱ። ተወላዶ ትግራይ ግዳጅ ጃምላዊ መቕተልቲ፣ ጾታዊ ዓመፅ፣ ዝምታ ንብረትን ካልእ ግፍዕታትን ከም ዝኾኑ ዘተሓሳሰበ እቲ ጸብጻብ ካብ ምዕራብ ትግራይ ብሓይሊ ከም ዝተሰጎጉ ኣመልኪቱ። እዘን ክልተ ዓበይቲ ሃገራውያን ትካላት ተጣበቕቲ ሰብኣዊ መሰላት ኣብ ዝሓለፈ 15 ወርሕ ግዳያት ዝርከቦም ልዕሊ 400 ሰባት ብምዝራቤን ነዚ ጸብጻብ ኣዳልየኖ። ሓይልታት መንግስቲ ኢትዮጵያ ፍሉይ ሓይሊ ምሓራን ሰራዊት ኤርትራን ብዝፈጸሞ ዝተዋሃደ መጥቃዕታት ተወላዶ ትግራይ ግዳያት ዘስካሕክሕ ቅትለት፣ ዓመፅ፣ ስንክልናን ስደትን ከም ዝኾኑ ብተደጋጋሚ ክጥቀስ ጸኒሑ። ብፍላይ ኣብ ምዕራብ ትግራይ ሚሊሻታት ኣምሓራ ዝፈጸምዎ ገበናት ምስ ዘርኢ ምጽናት ክጽብጸብ ከም ዝኽእል ዝጠቐሱ ዝተፈላለዩ ተጣበቕቲ ሰብኣዊ መሰላት ብነጻ ህጉራዊ ኣካል ክጻረ ይጽውዑ።
ن27 ዓመታት ንቡርኪና ፋሶ ዝመርሐ ፕረዚደንት ነበር ብሌይዝ ካምፓወርን ክልተ መሻርክቱን ንሕልፈት ክእሰሩ ወተሃደራዊ ቤት ፍርዲ ብረቡዕ 6 ሚያዝያ ብይን ሂቡ። እቲ ኣብ 1987 ብወተሃደራዊ ዕልዋ ስልጣን ጨበጠ ፕረዚደንት ነበር ብቀትለት ናይቲ ሓደ ካብ ህቡባት ሰውራውያን ኣፍሪቃ ምዃኑ ዝንገረሉ መራሕቲ ሃገር ዝነበረ ቶማስ ሳንካራ ተኸሲስዩ ጉዳዩ ኣብ ከተማ ጓድጉ ኣብ ዝቖመ ወተሃደራዊ ቤት ፍርዲ ክረአ ጸኒሑ። አንጻር ዕብለላ ኤውሮጳ ኣብ ኣፍሪቃ ተሪር መርገጽ ዝነበሮ ቶማስ ሳንካራ ብምትሕባር ምዕራባውያን ሓይልታት ኣብ 1987 ኣብ ዝተቐንጸለሉ ብሌይዝ ካምፓወሬ ቀንዲ ካብ ተዋሳእቲ ምንባሩ ይዝውቀስ። ድሕሪ ቅንጸላ ቶማስ ሳንካራ ን27 ዓመታት ኣብ ስልጣን ጸንሐ ፕረዚደንት ነበር ካምፓወሬ ነተወሳኺ ዓመታት ኣብ ስልጣን ንምቕጻል ቅዋምቲ ሃገር ክቕይሮ ኣብ ዝፈተነሉ ህዝቢ አንጻሩ ብዘካየዶ ተቃውሞን ኣድማን ኣብ 2014 ስልጣኑ ሓዲጉ ናብ ኣይቮሪ ኮስት ሃዲሙ። ቀዳማይ ሚኒስተር ሃገር ዝነበረ ሮሽ ማርክ ክርስቲያን ካቦረ ድማ ንዑብ ምትካእ ክሳብ ጥሪ 2022 ፕረዚደንት ቡርኪና ፋሶ ነይሩ። ብፖል ሄንሪ ደንባ ዝምራሕ ሰራዊት ሃገር ኣብ 24 ጥሪ 2022 ወተሃደራዊ ዕልዋ ብምክያድ ብምርጫ መንግስቲ ክሳብ ዝቐውም ብግዚያውነት ኣብ ስልጣን ይርከብ። ካብ 2016 ኣትሒዙ ናይ ኣይቮሪ ኮስት ዜግነት ከም ዝወሰደ ዝንገረሉ ፕረዚደንት ቡርኪና ፋሶ ነበር ብሌይዝ ካምፓወሬ ኣብ ልዕሊኡ ዝተመስረተ ክስታት ፖለቲካዊ ክብል እዩ ዝነጽጎ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ኢትዮጵያ ክልላት ትግራይ ኣምሓራን ዓፈርን ኣብ ዝርከባ ማዓስከራት ዘለው ልዕሊ 25,000 ኤርትራውያን ስደተኛታት ግዳይ ዝተፈላለዩ ሓይልታትን መሳርሒ ፖለቲካን ይኾኑ ከም ዘለው ተሓቢሩ። ኣብ ዝሓለፈ ቅንያት ኣብ ክልል ኣምሓራ ከባቢ ዳባት ኣብ ዝተደኮነ ሓድሽ ማዓስከር ኣለመዋጭ መንነቶም ዘይተፈልጡ ዕጡቓት ብዝኸፈትዎ ተኽሲ ብውሕዱ 8 ኤርትራውያን ከም ዝቆሰሉ ተገሊጹ እዩ። ብዘይካዚ ሓይልታት ኣምሓራ ካብ ኢትዮጵያ ናብ ሱዳን ክሰግሩ ንዝሓዝዎም 5 ኤርትራውያን ኣባላት ጁንታ ይኹን ብምባል ከም ዝረሸንዎም ክስማዕ ጸኒሑ። ኣብ ርእሲ እዚ ካብ ትግራይ ናብ ክልል ኣምሓራ ክሰግሩ ዝተታሕዙ ኤርትራውያን ናብ ሰራዊት ኤርትራ ተረኪቦም ሓይልታት ትግራይ ብስልያን ዝጠርጠርዎም ኤርትራውያን ረሺኖም ዝብልን ካልእን ሓበሬታታት እውን ብማሕበራዊ ሚድያ ክጋውዕ ቀኒዩ። ራድዮ ኤረና ናይዚ ብተደጋጋሚ ዝቃላሕ ዘሎ መቕተልቲ ኤርትራውያን ስደተኛታት ከተረጋግጸ እኳ እንተዘይከኣለት ኣብ ሕማቅ ኩነታትን ሻቕሎትን ከም ዝርከቡ ፍሉጥ እዩ። ዳይሬክተር ሓልዮት ሰብኣዊ መሰላት ኤርትራ ወይዘሮ ኤልሳ ጭሮም ኣብ ማሕበራዊ ሚድያ ብዘርጋሓቶ ሓበሬታ ንኤርትራውያን ስደተኛታት ናይ ፖለቲካ መሸቀጢ ካብ ምግባሮም ህይወቶም ንምድሓን እንተንቃለስ እዩ ዝሓይሽ ክትብል ኣስሚራትሎ። ኣብ ማይ ዓይንን ዓዲ ሓርሽን ህፃናትን ነፍሰ ፁራትን ዝርከብዎም ልዕሊ 25,000 ኤርትራውያን ስደተኛታት ናይ ምግቢ ረድኤት ካብ ዘይረኽቡ ልዕሊ 2 ወርሒ ኣውፂሩ ከም ዘሎ ወይዘሮ ኤልሳ ጭሮማ ተሓሳሲባ። እዚ ድማ ኣብ ትግራይ ተነቢር ዘሎ ዕፅዋ ዝፈጠሮ ዳ እምበር ሕቡራት ሃገራት ወዩኤንኤችሲአር ዝዕድሎም ዝነበረ ወርሓዊ መቑነን ስለ ዘቋረፀ ከም ዘይኮነ ረድያ። ብሰንኪ እዚያን ጸላሊ ዘሎ ከቢድ ናይ ጥሜት ሓደጋ ኣብ ናይ ጥዕና ጸገም ጸንሑን ህፃናትን ግዳያት ሞት ይኾኑ ከም ዘለው ብተደጋጋሚ ተቓሊሑ። ካብዚ ኣብ ትግራይ ተነቢር ዘሎ ዕፅዋን አንጸላሊ ዘሎ ጥሜትን ዝሃደሙ ኤርትራውያን ስደተኛታት ናብ ክልላት ኣምሓራን ዓፈርን ኣብ ዝሰግርሉ እዋን ድማ ንብዙሕ ተወሳኺ ስቃይ ይቃልዑ ከም ዘለው እዮም ዘመልክቱ። ጸገም ኤርትራውያን ስደተኛታት ኣብ ኢትዮጵያ ዝፍታሕ ናብ ሳልሰይቲ ሃገር ምስ ዝግዕዙ ጥራይ ስለ ዝኾነ ኣብዚ ዘድሃበ ጓስጓስ ክካየድ ወይዘሮ ኤልሳ ጭሮም ኣብ መልእኽታ ተላብያ። እዚ ከምዚ ኢሉ እንከሎ ብምጥርናፍ ስድራ ቤታት ይኹን ካልእ ምኽንያታት ናብ ሳልሰይቲ ሃገር ንምውፃእ ጉዳዮም ዝወደው ኤርትራውያን ብትካል ስደተኛታትን ተመለስን ኢትዮጵያ ወይ ኣራ ተዓጊቶም ከም ዘለው ተፈሊጡ። እቲ ትካል ዳግም ስርሑ ከም ጀመረ ካብ ዝገልጽ ወርሑ ሓሊፉ እኳ እንተኾነ ንስደተኛታት ኤርትራ ናብ ሳልሰይቲ ሃገር ከይከዱ ዓጊቱ ይርከብ። ኣብ ርእሲ እዚ ከነሳልጠልኩም ብዝብሉ ወገናት ብዙሓት ኤርትራውያን ስደተኛታት ግዳያት ግቦን ካልእ ወጻኢታትን ይኾኑ ከም ዘለው ኣብ ኣዲስ ኣበባ ዝርከቡ ምንጭታት ኤረና ሓቢሮም። ንዝሓለፈ 7 ዓመታት ኣብ ስዑድ ዓረብ ኣብ ስደት ጸንሐ ፕረዚደንት የመን ዓብድረቦ መንሱር ሓዲ ስልጣኑ ሓዲጉ። ንሱ ትማሊ 7 ሚያዝያ ቴሌቪዥን ኣብ ዘመሓላለፎ መልእኽቲ ስልጣኑ ሓዳስ ቆይማን ዘላ ጊዜያዊት ቤት ምኽሪ የመን ከም ዘረከበ ገሊጹ። 8 ኣባላት ዘለዋ ቤት ምኽሪ የመን ብሚኒስተር ውሽጣዊ ጉዳያትን ኣማኻርቲ ፕረዚደንትን ራሽድ አልዓሊሚ ክትምርሓ። ካብ 1992 ክሳብ 2012 ምክትል ፕረዚደንት ዓሊ ዓብደላ ሳልሕ ዝነበረ ዓብድረቦ መንሱር ሓዲ ኣብታ ሃገር ድሕሪ ዝተወልዐ ህዝባዊ ናዕቢ ኣብ 2012 እዩ ሙሉእ ስልጣን ፕረዚደንት ተረኪቡ። እንተኾነ ሓይልታት ሕቲ ኣብ 2015 ንዝበዝሐ ክፋል የመን ድሕሪ ምቁፅጻሮም እቲ ፕረዚደንት ናብ ስዑድ ዓረብ ሃዲሙ ኣብ ሪያድ ብስደት እናተቐመጠ ነቲ ሃገር ናይ ምምራሕ ሓላፍነት ቀጺልዎ። ብስዑድ ዓረብን ሕቡራት ኢማራትን ዝምራሕ ኤርትራ እውን ዝተጸንበረቶ ልፍንቲ ንሕቲ ንምድምሳስ ዘበገሶ ወተሃደራዊ ወፍሪ ኣብ 7 ዓመቱ ካብ ህልቂትን ዕንወትን ዝሓልፍ ካልእ ለውጢ ከምጽእ ኣይከኣለን።
ሑቲ ድሕርቲ ን7 ዓመታት ኣንጻሩ ዝቐጸለ ጽዑቕ መጥቃዕታት እውን እንተኾነ ኣብ የመን ላዕለዋይ ሚዛን ሓይሊ ጨቢጡ ይርከብ። ግጭት የመን መንጎኝነት ሕቡራት ሃገራትን ካልኦት መሻርክትን ብፖለቲካዊ ዘተ ንምፍታሕ ዝተኻየደ ጻዕርታት ከምቲ ዝድለ ኣይሰጎመን። ሑቲ ኣብ መሬት ጸላይት ሃገር ኣይሳተፍን እየ ኢሉ ኣብ ዝተሓሰሞ ኣብ ሪያድ ኣብ ዝካየድ ዘሎ ዘተ ሰላም የመን ድማ እዩ ፕረዚደንት ዓብደረቦ መንሱር ሓዲ ስልጣኑ ክሓድግ ከም ዝወሰነን ደጊሙ ናብ ስልጣን ክምለስ ከም ዘይደልን ዝገለጸ። እቲ ፕረዚደንት ስልጣኑ ቅድሚ ምሕዳጉ ንምክትሉ ዓሊ ሙሐሰን አልአሕማር ካብ መዝነቱ ሰጊግዎ። እዚ መንሱር ሓዲ ወሲድዎ ዘሎ ውሳኔ ኣብ የመን ናይ ፖለቲካዊ ስልጣን ሃጓፍ ከይፍጠርን ንዝጸንሐ ምክፍፋላት ድማ ከየጋድድን ተሰጊኡሎ። ምእላይቲ ፕረዚደንት ብወተሃደራዊ ሓይሊ ጸብለልታ ንጸንሐ ሑቲ ኣብ ፖለቲካውን ከም ዝተዓወተ ዘጉልሕ ምዃኑ ተንተንቲ የገንዝቡ። ጭፍራ መራኸብ ኩናት ቻይና ንመጀመርያ እዋን ኣብ ጅቡቲ ከም ዝተረኣያ ዝተፈላለዩ ወተሃደራውያን ምንጭታት ሓቢሮም። ቻይና ኣብ ጅቡቲ ካብ 2016 ኣትሒዛ ወተሃደራዊ ማዓስከር ካብ እተቕውም መራኽባ ናብቲ ሃገር ከተጸግዕ እዚ ናይ ፈለማ ምዃኑ እዩ ተጠቒሱ። እተን ጭፍራ መራኽብ ልማሁ ብዝተባህለት ታይፕ 93A ዝዓይነታ ዓባይ ናይ ኩናት መርከብ ሓይሊ ባሕር ናይቲ ብህዝባዊ ሰራዊት ሓርነት ዝፍለጥ ኣሃዱ ቻይና ዝተመርሐን። እታ መርከብ ኣብ ጥሪ 2022 ካብ ደቡባዊ ቻይና ዞባ ጓንዶንግ ኣብ ትርከብ ወደባይት ከተማ ዣንዚያንግ ድሕሪ ምብጋሳ ኣብ ክሊ ማይ ወሽመጥ ዓደን ንግዳዊ መራኽብ ቻይና ከተሰንያ ጸኒሓ። ዝሓለፈ ሰሙን ድማ ናብቲ ኣብ ጅቡቲ ዝርከብ መደበር ሓይሊ ባሕሪ ቻይና ከም ዝተጸግዐት ተሓቢሩ። ቻይና መራኽባ ናብ ጅቡቲ ዘጸግዓትሉ ምኽንያት ኣይተነጸረን። እቲ ፍጻሜ ኣብ ጅቡቲ ወተሃደራዊ ማዓስከርን ዘለወን ኣሜሪካን ፈረንሳን ኣሻቓሊ ምዃኑ ግና ወተሃደራውያን ተንተንቲ ኣረድዮም። ሬድዮ ኤረና ናጻ ድምፂ ኤርትራውያን